ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ውጽኢት ተካእቲ ተቐዳደምቲ ማውንቴን ባይክ መዛዘሚ ዋንጫ ሰማእታት ሒዘልኩም ቀሪበ ኣለኹ። ሰናይ ምክትታል። ብፌደሬሽን ብሽክለታ ዞባ ማእከል ዝተወደበ ናይ ሰለስተ መድረኽ ዕምሪ ዝነበሮ ውድድር ዋንጫ ሰማእታት ኣብ ኤክስፖ ከባቢ ሓምሻይ መደበር ፖሊስ ቀዳም 14 መጋረጃ ዓጽዩ። ኣብ ዝተኻየደ መሳጢ ውድድር እምበኣር ኣንጊሆም ውድድሮም ዘካየዱ ተቐዳደምቲ ተካእቲ ማውንቴን ባይክ ክሊ ዕድመ 13 14 እዮም ነይሮም። 36 ኪሎ ሜትር ንምሽፋን 76 ተቐዳደምቲ እዮም ኣብ መስርዕ ተረኺቦም ውድድሮም ኣካይዶም። ቅዱስ ኣተሽም ናይ ጋንታ ሳሊና ድማ ንውድድሩ 34.2 ኪሎ ሜትር ብምርጋጽ ቀዳማይ ኮይኑ ኣብ መዕለቢ ኣብጺሑ። ካልኣይ ህያብ ዮሴፍ ካብ ጋንታ ቀይሕ ባሕሪ፣ ሳልሳይ ናሆም ገብረ ሚካኤል ካብ ጋንታ ቀይሕ ባሕሪ፣ ራብዓይ ዩኤል ተስፋልደት ካብ ጋንታ ጎዳይፍ፣ ሓምሻይ ያፌት ገብረ የሱስ ካብ ጋንታ ጎዳይፍ፣ ሻድሻይ ኤስሮም ፍስሃ ካብ ጋንታ ጎዳይፍ፣ ሻውዓይ ሚልዮን ሳምሶም ካብ ጋንታ ናትና፣ ሻሙናይ እሰይ ቴድሮስ ካብ ጋንታ ሳሊና፣ ታሽዓይ ሴም ሙሉ ካብ ጋንታ ቀይሕ ባሕሪ፣ 10ይ ተመስገን ዘርኢ ካብ ጋንታ ቀይሕ ባሕሪ ድማ ናይ መድረኽ ዓወት ኣመዝጊቦም። ቀጺሎም ውድድሮም ዘካየዱ ተቐዳደምቲ ተካእቲ ማውንቴን ባይክ ክሊ ዕድመ 15 16 እዮም። 104 ተቐዳደምቲ 45 ኪሎ ሜትር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ኣብ ዘካየድዎ መሳጢ ውድድር ድማ ቀዳማይ ናሄር እሰይ ካብ ጋንታ ጎዳይፍ ክዕወት ከሎ፣ ካልኣይ እሰይ ተስፋዝጊ ካብ ጋንታ ኣድማስ፣ ሳልሳይ ሰናይ መንግስተኣብ ካብ ጋንታ ኣርባዕተ ኣስመራ፣ ራብዓይ እሰይ ወልደ ሩፋኤል ካብ ጋንታ ኤቢኤን፣ ሓምሻይ ተመስገን ተስፋስላሴ ካብ ጋንታ ገጀረት፣ ሻድሻይ ሆሴእ ሰሎሞን ካብ ጋንታ ጎዳይፍ፣ ሻውዓይ ሄንሪ ኣልኣዛር ካብ ጋንታ ቀይሕ ባሕሪ፣ ሻሙናይ ብሩኽ ብርሃነ ካብ ጋንታ ጎዳይፍ፣ ታሽዓይ ተስፋይ ዕቕባይ ካብ ጋንታ ጎዳይፍ፣ 10ይ ማእከለ ወልዱ ካብ ጋንታ ገጀረት ድማ ናይ መድረኽ ዓወት ኣመዝጊቦም። ቀጺለን ውድድረን ዘካየዳ ተቐዳደምቲ ደቂ ኣንስትዮን 27 ተቐዳደምቲ 40 ኪሎ ሜትር ንምሽፋን ኣብ መስርዕ ተረኺበን ውድድረን ኣካይደን። ኣብ ዘካየድኦ ውድድር ድማ ብስራት እስቲፋኖስ ናይ ጋንታ ጋላ ነፍሒ ውድድር ክዛዘም ኣስታት 2 ኪሎ ሜትር ክተርፍ እንከሎ ንመወዳድርታ ብነዊሕ ራሕሪሓ ቀዳመይቲ ኮይና ክትዕወት እንከላ፣ ቀጺላ ዋሂድ ኤፍሬም ናይ ጋንታ ሳሊና እውን እግሪ እግራ ካብ ዓባይ ጉጅለ ብምምላቕ ካልኣይቲ ኮይና ናይ ሳልሳይ መድረኽ ዓወት ኣመዝጊባ። ሳልሰይቲ ደሴት እየብ ካብ ጋንታ ትጽቢት፣ ራብዐይቲ ዕድል ተስፋ ገርግሽ ካብ ጋንታ ሰራይር ሳዋ፣ ሓሙሸይቲ ማሙቕ ተወልደ ካብ ጋንታ ሰራይር ሳዋ፣ ሻድሸይቲ ራሄል ብርሃነ ካብ ጋንታ ጋላ ነፍሒ፣ ሻውዐይቲ ራህዋ ብርሃነ ካብ ጋንታ ሳሊና፣ ሻሙነይቲ ታሽዐይቲ ሄርሜላ ተኽለ ካብ ጋንታ ሰራይር ሳዋ፣ 10ይቲ የሩሳሌም ፋኒኤል ካብ ጋንታ ኤርስታርስ ብምዃን ድማ ናይ መድረኽ ዓወት ኣመዝጊበን። ብሓፈሻ ኣብ ዝተኻየደ ናይ ሰለስተ መድረኽ እምበኣር ብውህሉል ዝተሸለሙ ተቐዳደምቲ ምስ እንዕዘብ፣ ኣብ ክሊ ዕድመ 13 14 ቀዳማይ ተሸላሚ ቅዱስ ኣተሽም ናይ ጋንታ ሳሊና ብ30 ነጥቢ ዋንጫን ወርቂ መዳልያን ክሽለም እንከሎ፣ ካልኣይ ህያብ ዮሴፍ ካብ ጋንታ ቀይሕ ባሕሪ ብ24 ነጥቢ ብሩር መዳልያ፣ ሳልሳይ ናሆም ገብረ ሚካኤል ካብ ጋንታ ቀይሕ ባሕሪ ብ17 ነጥቢ ነሃስ መዳልያ ተሸሊሞም። ብጋንታ ድማ ጋንታ ጎዳይፍ ብ53 ነጥቢ ተሸላሚት ዓባይ ዋንጫን ብምዃን ኣብ ፖድዮም ደይባ። ቀጺሎም ክሊ ዕድመ 15 16 ኣብ ዝተኻየደ ናይ ሰለስተ መድረኽ ብውህሉል ነጥቢ ቀዳማይ ሙሴ ኣብርሃም ካብ ጋንታ ሳሊና ብ20 ነጥቢ ወርቂ መዳልያን ዓባይ ዋንጫን ክሽለም ከሎ፣ ካልኣይ ሆሴእ ሰሎሞን ካብ ጋንታ ጎዳይፍ ብ16 ነጥቢ ብሩር መዳልያ፣ ሳልሳይ ብሩኽ ብርሃነ ካብ ጋንታ ጎዳይፍ ብ15 ነጥቢ ነሃስ መዳልያ ተሸሊሞም። ብጋንታ ድማ ጋንታ ጎዳይፍ ብ48 ነጥቢ ደጊማ ተሸላሚት ዋንጫ ሰማእታት 2025 ብምዃን ዓባይ ዋንጫ ተሸሊማ። ተቐዳደምቲ ደቂ ኣንስትዮ ኣብ ዘካየድኦ ናይ ሰለስተ መድረኽ ብውህሉል ቀዳመይቲ ኮይና ዝተሸለመት ዕድል ተስፋ ገርግሽ ካብ ጋንታ ሰራይር ሳዋ ብ24 ነጥቢ፣ ካልኣይቲ ደሴት እየብ ካብ ጋንታ ትጽቢት፣ ሳልሰይቲ ራህዋ ብርሃነ ካብ ጋንታ ሳሊና፣ ክልቲአን ብ22 ብ21 ነጥቢ ተመራሪሐን እየን ኣብ ሽልማት በቒዐን። ኣብ ተኻየደ ናይ ደቂ ኣንስትዮ ናይ ትሕቲ ዕድመ እውን ብሓባር እየን ውድድረን ኣካይደን። ኣብ ናይ ትሕቲ ዕድመ ብምፍልላይ ድማ ናይ በይነን ሽልማት ዝተሰሊዐለን ነይሩ። ቀዳመይቲ ኮይና ዝተሸለመት ድማ ራህዋ ብርሃነ ካብ ጋንታ ሳሊና ብ21 ነጥቢ፣ ካልኣይቲ ብስራት እስቲፋኖስ ካብ ጋንታ ጋላ ነፍሒ ብ11 ነጥቢ፣ ሳልሰይቲ ማሙቕ ተወልደ ካብ ጋንታ ሰራይር ሳዋ ብ7 ነጥቢ። ዕዉታት ናይ ዋንጫን ወርቅን ብሩርን ነሃስን መዳልያ ድማ ካብ ዝተፈላለዩ ሓለፍቲ ተሸሊመን። ብጋንታ ድማ ጋንታ ሳሊና ብ52 ነጥቢ ተሸላሚት ዓባይ ዋንጫ ናይ ዋንጫ ሰማእታት 2025 ክትከውን ክኢላ። ቀጺሎም ውድድሮም ዘካየዱ ተቐዳደምቲ ዓበይቲ ልዕሊ 17 ዕድመ እዮም ነይሮም። ኣብ ዘካየድዎ መሳጢ ውድድር ድማ ተቐዳዳማይ ተመስገን ብርሃነ ናይ ጋንታ ጽንዓት ኣቐዲሙ ክልተ ዙርያ እንክተርፍ ከሎ፣ ንተቐዳዳማይ ጋንታ ጎዳይፍ ኣዶናይ ተስፋማርያም ብዝገበሮ መጥቃዕቲ ኣርኪቡ ቀዳማይ ኮይኑ ብምዕዋት ኣንጸባራቒ ዓወት ክጓናጸፍ እንከሎ፣ ካልኣይ ኮይኑ ዝተዓወተ ድማ ኣብ ሕንጻጽ ብድሕሪት መጺኡ ዝቐደሞ ኣዶናይ ተስፋማርያም ናይ ጋንታ ጎዳይፍ እዩ። ሳልሳይ ኤቨንት ጎይትኦም ካብ ጋንታ 40 ኣስመራ፣ ራብዓይ ተመስገን ሳሙኤል ካብ ጋንታ ጎዳይፍ፣ ሓምሻይ ሮቤል ዳንኤል ካብ ጋንታ ናትና፣ ሻድሻይ ሄኖስ ግርማይ ካብ ጋንታ ገጀረት፣ ሻውዓይ ኣቢዳራ ሚካኤል ካብ ጋንታ 40 ኣስመራ፣ ሻሙናይ እያዳ ኣማኑኤል ካብ ጋንታ ቀይሕ ባሕሪ፣ ታሽዓይ ዩራን ሓማሴን ካብ ጋንታ ናትና፣ ዓስራይ ነስሩላ ዓብድረዛቅ ካብ ጋንታ ገጀረት ድማ ናይ መድረኽ ዓወት ኣመዝጊቦም። ብሓፈሻ ኣብ ዝተኻየደ ናይ ሰለስተ መድረኽ ዓወት ብውህሉል ዝተሸለሙ ድማ፣ ቀዳማይ ኤቨን ጎይትኦም ካብ ጋንታ 4 ኣስመራ ብ19 ነጥቢ፣ ካልኣይ ዳንኤል ጉዕሽ ካብ ጋንታ ኣሰር ብ16 ነጥቢ፣ ሳልሳይ ነስሩላ ዓብድረዛቅ ካብ ጋንታ ገጀረት ብ16 ነጥቢ ተሸሊሞም። ብጋንታ ድማ ጋንታ 4 ኣስመራ ተዓዋቲት ዋንጫ ሰማእታት 2025 ብምዃን ኣብ ፖድዮም ደይባ ደሚቓ። ዝኸበርኩም ተኸታተልትና፣ ዋንጫ ሰማእታት ብክብ ዝበለ መዓርግ ኣብ ከባቢ ኤክስፖ ተዛዚሙ ኣሎ። ናይ ተካእቲ ማውንቴን ባይክ ጽባሕ ሰንበት ኣብ ዝካየድ 15 ሰነ ድማ ናይ ዓበይትን ትሕቲ 23 ዓመት ደቂ ተባዕትዮን ደቂ ኣንስትዮን ከምኡውን ጁኒየር ተቐዳደምቲ ደቂ ተባዕትዮ መዛዘሚ መዕልቦ ክገብር እዩ። ካብዚ ብምቕጻል ድማ ኣብ ናይ ማውንቴን ባይክ ዝተዓወቱ ብውልቅን ኣሰልጠንትን ዘካየድናዮ ዕላል ናባኹም ከነብሎ ኢና። ደጊምና ሰናይ ምክትታል። ሰለስተ፣ ክልተ፣ ሓደ፣ ንቕሎ፣ ብሩኽ በዓል። ዝኸበርኩም ተኸታተልትና፣ ንዋንጫ ሰማእታት ገና ናይ ሎሚ ኣብ ኤክስፖ ከባቢ ሓምሻይ መደበር ፖሊስ መጋረጅኡ ይዓጹ ኣሎ። ኣብ ተቐዳደምቲ ደቂ ኣንስትዮ እውን ኣብ ክልተ ክሊ ዕድመ ሽልማት ተዓዲሉ ዘሎ። ናይ ጋንታ ሳሊና ራህዋ ብርሃነ ድማ ኣብ ናይ ትሕቲ ዕድመ ቀዳመይቲ ኮይና ተሸሊማ፣ ኣብ ዓበይቲ እውን ሳልሰይቲ ኮይና ተሸሊማ። ከመይ ከም ዝነበረ እዚ ሰለስተ መድረኽ መግለጺ ክትበና እያ። ፈለማ እንቋዕ ሓጎሰኪ ራህዋ። ሓጎስ ኩላና ሳንድዊች፣ ኣምላኽ መስገን ጽቡቕ ነይሩ። መጀመርታ ምስጋና ንልዑል ፈጣሪ ምስ ወላዲቱ። ብጣዕሚ ጽቡቕ ጸወታ ነይሩ፣ ንእሽተይ ፈታኒ ነይሩ፣ ንፋስ ገለ ነይርዎ። ብጣዕሚ ጽቡቕ ጸወታ ነይሩ ማለት እዩ። ተቐዳዳሚት ናይ ጋንታ ጋላ ነፍሒ ብስራት እያ መጥቃዕቲ ገይራ ነቲ ውድድር ተዓዊታትሉ። እንታይ ዝነበረ፣ ከመይ ነይሩ ምስቲ ዝነበርክንኦ ናይ ንፋስን ካልእን ብኸመይ እያ ክትከይድ ክኢላ? ኣብ ውሽጥኽን ናይ ጋንታ እውን ተዓወትቲ ኢኽን ኮይንክን ዘለኽን፣ ኣብኡ ዝነበረክን ምውሃድ እንታይ ይመስል? ብኸመይ እያ ክትከይድ ክኢላ? ኣብ ጋንታ ብጣዕሚ ጽቡቕ ምውሃድ ነይርና። ሃንደበት ኣብዚ ናይ ንፋስ እስካቶ ጌራትና ምስ ከደት ብድሕሪኡ ገፊሓ ማለት እዩ እታ እስካቶ። ሽዑ ሓንቲ ጓል ጋንታና ዋሂድ ነጢራ፣ ብኸምኡ ኸዓ ናይ ጋንታ ብናይ ውልቀን ክንሽለም ክኢልና ማለት እዩ። ጽቡቕ ራህዋ፣ ኣብ ዝሓለፈ ጽቡቕ ዝኾነ ውጽኢት ኢኺ ተምጽኢ ጸኒሕኺ፣ ሕጂ እውን ቀጺልክዮ ኣለኺ። እንደገና ሎሚ ከም መዛዘሚ ናይ ትምህርቲ ፈተና እውን ብዙሕ ተፈራሪቑኪ እዩ ክትከዲ ክትመጽኢ፣ ዋላ ኣብ ሽልማት እውን ኣብ መወዳእታ ሰዓት ኢኺ ረኪብኪ። እስከ ብዛዕባ እዚ ምስ ትምህርትን ምስ ትሬይን እሞ ኸዓ ኩሉ ዓወት ብዓወት ኢኺ ኣምጺእክዮ ዘለኺ፣ ከመይ ነይሩ? እዚ ኩሉ ሳላ ፈጣሪ እዩ። እዚ ሳላ ወለደይ ኩሎም ሓጊዞምን ማለት እዩ። እዚ ፈተና እውን ተፈራሪቕና እዩ። ደሓን ከኣ ክኢልናዮ፣ ተሓባቢሮምና እዮም ዋላ ቤት ትምህርቲ ሰምበል። ኣብ መወዳእታ ምስ ወዳእክን ጸወታ ክትፈተና ትኽእላ ኢኽን ገለ ኢሎምና። ብኸምኡ ከመስግኖም ደሊ ቤት ትምህርቲ ሰምበል ከኣ። ሕጂ እውን ድሕሪ እዚ ሽልማትኪ ሓንቲ ፈተና ተሪፋትኪ ከም ዘላ ክትዕልና ጸኒሕክን፣ ንፈተና ኢኺ ክትከዲ እሞ ከመይ ተዳሊኽላ ኣለኺ? ጽቡቕ ተዳሊናላ ኣለና ሳንስ። ከምዛ ናይ ሎሚ ናይ ዋንጫ ሰማእታት ዓወት ተዓዊትክላ ዘለኺ፣ እታ ትምህርቲ እውን ክትዕወቲ፣ ንሕና እውን ኣብ ትምህርቲ ክትጸቕጢ ኢና ንላቦ። ስለዚ ኣብ መወዳእታ ክትብልዮ ትደልዪ ተመስግንዮ ኣካላት በዚ ክቡር በዓል ሰማእታትና ዋንጫ ወሲድክዮ ዘለኺ ዕድል ክንበኪ። መጀመርታ ንስድራይ ማለት እዩ፣ ኩሎም ኣብ ደገ ዘለዉ ኣሕዋተይ፣ ኩሎም ንዓይ ሞራል ንኽህቡ ድሕግዙኒ ገለ ማለት እዩ። ብዓቢኡ ኣብዚ ኣሕዋተይ ምሳይ ውዒሎም ሞራል ክህቡኒ ድዩ ገለ ገለ። ንጋንታ ኸኣ፣ ጋንታይ ደቂ ጋንታይ ዝገበርኦ ሓገዝ ዓቢ ሓገዝ እዩ። ንኹሎም ብሓፈሻ ንኹሎም ተቐዳደምቲ ይኹኑ ኣሰልጠንቲ ዮሃና ክብል ደሊ ማለት እዩ። ንሕና እውን ስለ ዝሃብክና ዕድል ኣዚና ነመስግን። የቐንየልና ራህዋ፣ በርትዒ። ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ኢኽን፣ ካባኽን ብዙሕ ትጽቢት እዩ ዘለና። ዝኸበርኩም ተኸታተልትና፣ ኣብ ክሊ ዕድመ 13 14 ዕዉት ብ30 ነጥቢ ቅዱስ ኣተሽም ናይ ጋንታ ሳሊና እዩ ምሳና ዘሎ። እስከ ከመይ ነይሩ ውድድር? ቀጻሊ ትዕወት ኣለኻ ቅዱስ፣ ከመይ እያ ተወዲኣ ሎሚ? ሎሚ እውን ናይ መድረኽ እውን ባዕልኻ ኢኻ ተዓዊትካላ። እወ፣ ውድድር ብጣዕሚ ነይሩ ሳንዲያጎ ሓወይ። መጀመርታ ነቲ ብሰላም ኣጀሚሩ ብሰላም ዝወዳእና ልዑል ፈጣሪ የመስግን። ጸወታ ጽቡቕ፣ ብጣዕሚ ጽቡቕ ነይሩ። ቅጽበታዊ ውድድር ማራ ኣምጺኻዮ ዘለኻ ከኣ እሞ ካብ ግዜ ናብ ግዜ መሊሱ ትዕቅቦ ኢኻ ዘለኻ። እስከ ከመይ ነይሮም መወዳድርትኻ፣ ከመይ ትገልጾም ሎሚ? መወዳድርተይ ብጣዕሚ ንፉዓት እዮም ነይሮም። ኣጋጣሚ ህዳም ነይሮም፣ ኣብኡ ከለኹ ብኾፈይ መጽየ ወዲኣ ማለት እዩ። እወ፣ ሓሊፈዮ ንህያብ። ጽቡቕ፣ ብ30 ነጥቢ ተዓዋቲ ናይ ዋንጫ ሰማእታት 2025 ኬንካ ኣለኻ። እዛ ዋንጫ ንመን ተወፍያ? እንታይ ሓላፍነትከ ክተሸክመካ እያ? እዛ ዋንጫ እኮ ንኹሎም ደቂ ጋንታይ፣ ንኹሎም ስውኣትና ኩሉ ግዜ ኣብ ገዛ ኣቐሚጠ ንዓ እንዳዘከርኩ፣ ሰማእታትና እንዳዘከርኩ ክነብር እየ ማለት እዩ። ጽቡቕ፣ ቃልና እንዳሓደስና፣ ንኽብሪ ሰማእታትና እንዳዘከርና፣ ከምኡውን ህንጸት ሃገር እንዳተዋፈርና፣ ሃገርና ትጠልቦ ኩሉ እንዳገበርና፣ ሽምናን ሽም ሃገርናን ባንዴራ ሃገርና ኣብ ፈቐዶ ዓለም ከነንበልብል ካባኹም ብዙሕ ትጽቢት እዩ ዘለና። ከም ትገልጾ ዘለኻ፣ እዛ ዋንጫ እዚኣ ረዛን ክብሪ ዘለዋ እያ። ስለዚ ንዓኣ እንዳረኣኻ ቃልካ ተሐድሰሉ እዩ እሞ፣ በዚ መዝጊብካዮ ዘለኻ ዓወት ንሕና ዮሃና ንብለካ። ቀጻሊ ብዓወት ኢኻ ዘለኻ፣ ክንራኸብ ኢና። በዚ ኣጋጣሚ ዮሃና ትብሎም ከኣ ዕድል ክንበካ። ዮሃና ንብሎም ከኣ ብሰላም ኣጀሚሩ ብሰላም ዘወዳእና ልዑል ፈጣሪ፣ ንሰልጣኒ ኣማኑኤል ሃብተገብርኤል፣ ንነደይ ኣለም ፍስሃየ ኣባይ፣ ነቦይ ኣተሽም ዘርኣይ፣ ንኹሎም ኣሕዋተይ ኣብ ደገን ኣብ ወጻእን ዝርከቡ ንዖም ከመስግን ደሊ። በቃ ንዓኻ ከኣ ሳንዲያጎ። የቐንየልና። ውልዶ ተካኢ ተቐዳዳማይ ማውንቴን ባይክ ክሊ ዕድመ 13 14፣ ካባኹም ብዙሕ ትጽቢት እዩ ዘለና። በዚ ሒዝኩሞ ዘለኹም ኣቃውማ እንተ ደኣ ዓቢኹም ከኣ ብዙሓት ፕሮፌሽናላት ተቐዳደምቲ ካባኹም ከም ንረክብ ሰብ ምሉእ ተስፋ ኢና እሞ ቀጽል፣ በርትዕ፣ ኣጆኻ። ኣብ ትምህርትኹም እውን ጸቒጥኩም ክትነፍዑ ኣዚና ኢና ንላቦ። ምኽንያቱ ፈተና ውዒልኩም ኢኹም ነዚ ውድድር ኣካይድኩሞ። ኣብ ፈተናኹም ኣብ ትምህርትኹም እውን ቀጽልዎ፣ በርትዑ። ከመይ ከም ዘሎ ትምህርቲ እውን እስከ ንኣጋጣሚ ቅድሚ ምፍልላይና ፈተና ከመይ ነይሩ ሎሚ? ፈተና እኮ ሎሚ ኣይነበረናን፣ ሶኒ ኢና ንጅምር ንሕና። ምስቶም ናይ ሶኒ ዝፍተኑ ኢኻ ንስኻ? ምስቶም ናይ ሶኒ። ኣጋጣሚ ቀዳም ኣይኮነን ፈተናና። ሶኒ ፈተናኹም። ስለዚ በርትዕ ኣብ ትምህርቲ ንፋዕ። እዛ ውድድር ተዛዚማ ኣላ። ሕጂ ቀንዲ ኣብ ትምህርቲ ጸቒጥኩም ነዛ ተሪፋ ዘላ ሰሙን ፈተና ብግቡእ ተኸታቲልኩም ምኽሪ ወለድኹምን ኣሰልጠንትኹምን ሰሚዕኹም ክትከዱ ድማ ንላበወኩም። የቐንየልና ስለቲ ኩሉ ዝገበርካልና ምትሕብባርን ስለቲ ኩሉ መንፈዓትካን። ቀጽሎ። በቃ ሕራይ ሳንዲያጎ። ዝኸበርኩም ተኸታተልትና፣ ተቐዳደምቲ ደቂ ኣንስትዮ ተካእቲ ማውንቴን ባይክ ውድድር ዛዚመን ኣለዋ። ኣብዚ ናይ ሎም መዓልቲ መዛዘሚ ናይ ዋንጫ ሰማእታት ናይ 40 ኪሎ ሜተር ዝሸፈንኦ ውድድር ድማ ብተቐዳዳሚት ጋንታ ጋላ ነፍሒ ብስራት እስቲፋኖስ እዩ ተዛዚሙ ዘሎ። ብስራት እስቲፋኖስ ነቲ ውድድር ናይ ሎሚ ክልተ ዙርያ ምስ ተረፎ እያ ንዓባይ ጉጅለ ራሕሪሓ ቀዳመይቲ ኮይና ብዘይተቓጻጸ ተዓዊታ ዘላ። እቲ ውድድር ድማ ከመይ ከም ዝነበረ ሓበሬታ ክትበና እያ። ፈለማ ብስራት፣ እንቋዕ ሓጎሰኪ። ከመይ ነይሩ ውድድር ሎማዓንቲ? እቲ ውድድር ጽቡቕ ነይሩ፣ ብርቱዕ ከኣ ነይሩ፣ ግን ደሓን ይበሃል። እስከ ብስራት፣ ነቲ ውድድር ናይ ብሓቂ ሎሚ ንፋስ ዝዓብለሎ ብምንባሩ ኣብ ገለ ገለ ትሕት ዝበለ ብቕዓት ተሪኣ ነይርክን፣ ኣብ ገለ ከኣ ጽቡቕ ነይሩ ምስ ዝነበረ ክሊማ። ኣብ መወዳእታ ዝወሰድክዮ ናይ ክልተ ዙርያ ክትርፍ ከሎ መጥቃዕቲ ከኣ ብዘይተቓጻጺት ቀዳመይቲ ኣቲኺ። ከመይ ነይራ እታ ዝወሰድክያ ስጉምቲ? እንታይ ይስምዐኪ ነይሩ? ንዓይ ጽቡቕ ተሰሚዕኒ፣ ጸወታ ከኣ ብርቱዕ ነይሩ። እዚ ኸኣ ዘረባ ናይ ኣሰልጣኒተይ ስለ ዝሰማዕኩ ክዕወት ክኢለ። እስከ ኣሰልጣኒትኪ ወሓዚት ኪዳነ ከመይ፣ እንታይ ዓይነት መምርሒ እያ ትበክን? እቲ ዝወሰድክዮ ስጉምቲ እውን ኣተባብዕን የዐውትን እዩ ነይሩ። ዓባይ ጉጅለ ምሳኺ ተኣኪባ ቅጽበታዊ ውድድር ኣብ ምግባር ከመይ ዘሎ ብቕዓትኪ? ኣነ ብሕጂ ጽቡቕ ከምጽእ እየ ድደሊ። እስከ ቅጽበታዊ ውድድር ምዘን ዓባይ ጉጅለ ክትገብሪ ከለኺ እንታይ ይስምዐኪ? ክንደይ ጌርኪ ኣለኺ ኣብ ብሽግለታ ካብ ትጅምሪ እስከ? ኣብ ብሽግለታ ካብ ጅምር 4 ወርሒ ገለ ኸውን እዩ። ብቤት ትምህርቲ ሕጂ ምጀመርኩ እየ። ጽቡቕ፣ ኣብ ሓጺር ግዜ ገና ጀማሪት ኢኺ ዘለኺ። ብናይ ቤት ትምህርቲ ኢልኪ ምስ መጻኺ ኣብ ናይ ፌደሬሽን ተመዝጊብኪ፣ ከምዚ ዓይነት ብቕዓት ከኣ ዘራግጻኺ ንዓባይ ጉጅለ ብዝወሰድክዮ ስጉምቲ ኩሉ ተዓዛቢ እውን ተሓጒሱ ይጸንሒ በቲ ዝወሰድክዮ ስጉምቲ። ጽቡቕ ዝኾነ ኣቋውማ ኣለኪ፣ ጽቡቕ ዝኾነ ኣዘዋውራ እውን ተርኢ ነይርኪ ኢኺ። እስከ እንታይ ዓይነት ንድመጽእ እንታይ ዓይነት ኢኺ እዚ ሎም ዝወሰድክዮ ንዓኺ ተስፋ ክበኪ? ምኽንያቱ ሓዳሽ ኢኺ፣ ኣብ 4 ወርሕስ ተዓዋቲት ናይ መድረኽ ኮይንኪ ኣለኺ። እንታይ ተመክሮ ትወስዲ ኣለኺ? ኣነ ጽቡቕ፣ ሕጂ እውን ከምኡ ክገብር እየ ደሊ። ትሬነይ ከጻዕቃ እደሊ። ጽቡቕ በሊ ኣጆኺ፣ ገና ጀማሪት ኢኺ ዘለኺ፣ ተቐዳደምቲ ኸኣ ንኣሽቱ ኢኽን ተካእቲ ኢኽን። ኣብ ውድድር ሓያላት ደኣ እምበር ኣብ ዘረባ እውን ገና ንኣሽቱ ኢኽን ዘለኽን። ስለዚ ንሕና እውን በዛ መዝጊብክዮ ዘለኺ ዓወት እንቋዕ ሓጎሰኪ። ኣብ ናይ ትሕቲ ዕድመ እውን ካልኣይቲ ኮይንኪ ክትሽለሚ ኢኺ። ኣብ ፖድዮም እውን ኩሉ ተዓዛቢ ክርእየኪ ሕጂ ይጽበይ ዘሎ በዚ ሎሚ ዘሐጎስክዮ። እንቋዕ ሓጎሰኪ። ሰላም ዝኸበርኩም ተኸታተልትና፣ ተካእቲ ተቐዳደምቲ ማውንቴን ባይክ ኣብ ኤክስፖ ከባቢ ሓምሻይ መደበር ፖሊስ የካይዱ ከም ዘለዉ ውድድሮም ኣቐዲምና ሓቢርና ጸኒሕና። ሕጂ እውን ተቐዳደምቲ ክሊ ዕድመ 15 16 ውድድሮም ዛዚሞም ኣለዉ። ኣብዚ ናይ ሎም መዓልቲ ዝተኻየደ ውድድር ብውህሉል ነጥቢ ተሸላሚ ናይ ሰለስተ መድረኽ ብምኽንያት መዓልቲ ሰማእታት ዝካየድ ዘሎ ሙሴ ኣብርሃም ናይ ጋንታ ሳሊና ብ20 ነጥቢ። ሙሴ ኣብርሃም ኣቐዲሙ ዘዋህለሎ ነጥቢ 20 ነጥቢ እዩ ሎሚ ብውህሉል ክሽለም በቒዑ ዘሎ። እቲ ውድድር ናይ ሳልሳይ መድረኽ መዛዘምን ከመይ ከም ዝነበረ ሓበሬታ ክህበና እዩ። ፈለማ ሙሴ፣ ነዚ ናይ ዝኽሪ ዋንጫ ሰማእታት ብምዕዋትካ እንቋዕ ሓጎሰካ። ከመይ ከም ነበረ ናይ መዛዘሚ ውድድር መግለጺ ንሰማዕትና ክትበና። እዎ፣ ደሓን እዩ ውድድር ብጣዕሚ ጽቡቕ ነይሩ። መወዳድርትና ከመላ ደሓን እዩ፣ ጽቡቕ ውድድር ንውዒሉ ማለት እዩ። ጽቡቕ ሙሴ፣ እስኻ ብ20 ነጥቢ ዳርጋ ካብ ኩሎም ካልኣይ ዝነበረስ 11 ነጥቢ ሒዙ እዩ ኣትዩ ነይሩ። እስኻ ብ20 ነጥቢ ኢኻ መሪሕኻ ኣቲኻ። ማዕረ ክንደይ ተኣማሚንካ ነይርካ ነዚኣ ክትዕወተላ? ኣብቲ ዝካየድ ዝነበረ ውድድር እውን ብዙሕ ብሬካዊ መጥቃዕቲ ይፍጠር ነይሩ እዩ። ከም መርኣይኡ ከኣ ክልተ ተቐዳደምቲ እዮም ኣጥቂዖም፣ ናይ ጎዳይፍን ናይ ውልቅን ከይዶም ነይሮም። ብኸመይ ክኸዱ ክኢሎም? መዓስ እዮም ካባኹም ተፈልዮም? ከመይ ጌርኩም ክትሰድዎም ክኢልኩም? እዎ፣ ብልክዕ ክኸዱ ከለዉ እኮ ርእዮም ነይረ። ግን ንዓይ ወላ ሓንቲ ይገድሱኒ እዮም፣ ኣብ ነጥቢ ስለ ደይነበሩ፣ ትም ኢለ ሰዲዮም፣ እቶም ደድልዩኒ ሒዘ ኮፍ ኢለ ማለት እዩ። እቲ 12 ጅሮ ገለ ኣቢሎም እዮም ከይዶም። ደስገእካ ተቐዳዳማይ ካብኦም ነይሩ ዶ? ከመይ ነይሩ እቲ ኩነታቶም? ምኽንያቱ ኣብዚ ናይ ሎም መዓልቲ ናህር እሰይ ካብ ጎዳይፍን እሰይ ተስፋዝጊ ካብ ጋንታ ኣድማስን እዮም ንዓኹም 12 ዙርያ ክተርፍ ከሎን ብነዊሕ ፈልዮምኹም ከይዶም። ኣብዚ ነጥቢ ምንባሮምን ምስጋእን ዘይምስጋእን፣ ምኽንያቱ ቀዳማይ እንተ ደኣ ኣትዩ ሓደ ካብኦም 11 ነጥቢ እዩ ክረክብ። ስለዚ ሒዝዎ ዝነበረ ነጥቢ ናይ ኩሎም ኣጽኒዕኻዮ ነይርካ ዲኻ? ኦ፣ ብልክዕ ኣብቲ ቪድዮ ገረእዮ ስለ ነበርኩ፣ ብር ደስክኣኒ ተጻዋታይስ የለን ስጋ ሕጂ ማለት እዩ። ኣብዚ ዝካየድ ዘሎ ውድድር ብዓብላሊ ኢኻ ትዕወት ዘለኻ። ኣብ ዝሓለፈ እውን ተሸላሚ ዋንጫ ናጽነት ነይርካ ኢኻ፣ ሕጂ እውን ተሸላሚ ዋንጫ ሰማእታት ኮይንካ ኣለኻ። እዚ ዓይነት ዓወት ንዓኻ ንዝመጽእ ዘሎ ውድድር እንታይ ዓይነት ሓላፍነትን እንታይ ዓይነት ሞራልን ከስንቐካ እዩ? ኦ፣ ኣብ ዝመጽእ ውድድር ብልክዕ ሕጂ ኣብ ዝለዓለ ደረጃ ሰጊረ ጽቡቕ ብቕዓት ከምጽእ ንዓይ እንታይ ይበሃል ክገብረኒ ማለት እዩ፣ ክሕግዘኒ። ጽቡቕ ሙሴ፣ ሕጂ ኣብቲ ልክዕ ናይ ዩዝ ዕድመ ኢኻ ትኣቱ ዘለኻ። ኣብ ዩዝ ክንብል ከለና ኸኣ 16 ዕድመ ብናይ ዳኮርሶ ውድድር እዩ ዝካየድ። ምኽንያቱ 17ን ልዕሊኡ እንተ ደኣ ኮይኑ ኸኣ ኣብ ናይ ጁኒየር ኢኻ ክትኣቱ። ስለዚ እዛ ዘለኻያ ቁመና ኣብ ሰዓታን ግዜኣን ኣብ ናይ ዳኮርሶ ምእታው ሕልምኻ እንታይ ይመስል? ኦ፣ ብልክዕ ኣነ ኣብኡ እዩ ዘሎ ሕጂ እቲ ፕላን ማለት ናተይ። ኣብ ምስጋር ዳኮርሶ እዩ ዘሎ ፕላነይ ማለት እዩ። ኩሉ ተዳሊኻ ኣለኻ ኣብ ናይ ዳኮርሶ ኣብ ዝመጽእ ንኽትሰግር ማለት እዩ። ንሕና እውን ከምዚ ተዳሊኻያ ዘለኻ ከም ተዓወትካ ክትቅጽሎ ሰብ ምሉእ ተስፋ ኢና እሞ ሎሚ ተዓዋቲ ዋንጫ ሰማእታት ኮይንካ ኣለኻ። ቅድሚኡ እውን ዋንጫ ናጽነት ዓቲርካ ኢኻ። ስለዚ ክልቲአን ዓበይትን ክብርታት ዘለወን ኣብ ሃገርና ድማ ብናጽነትን ብዝኽሪ ሰማእታት ድማ ናይ ጀጋኑናን ክልተ ዓበይትን ክብሪ ዘለወን ዋንጫን ኢኻ ንዝኽሪ ትዕወት ዘለኻ። እንታይ ሓላፍነት ከሸክማኻየን እዚአን፣ ንዓኻ ብውልቅኻ እዘን ዋንጫ እዚአን ታሪኻውያን ምዕታርካ እንታይ ይስምዐካ? ንዓይ ብጣዕሚ ጽቡቕ፣ ማለት ክዕወተለን ኢለ ኸኣ ስለ ዝኣተኹ ንኽልቲኤን ኣምላኽ ሓጊዝኒ ክዕወተለን ክኢለ ማለት እዩ። ጽቡቕ እሞ በዚ ኣጋጣሚ ተመስግኖም ኣካላት ዕድል ክንበካ፣ ንሕና ኸኣ ኣብዚ ክንፍለየካ ኢና። እንቋዕ ሓጎሰካ ደጊምና ዮሃና ንብለካ ብምዕዋት ናይዚ ጀጋኑ ሰማእታትና ህይወቶም ኣሕሊፎም ነዚ ክብሪ እዚ ንዓና ከምዚ ኢልና ጽሩይ ኣየር ከነስተንፍስን ከም ድሌትና ክንንቀሳቐስን በጃ ዝሓለፉልና ነዛ ታሪኻዊት ዋንጫ ሰማእታት ምዕታርካ ኣዚና ኢና ንሕና ስለ ኩሉ ሰማዕትና ድማ ኣብ ዓወትካ ከምዚ ዓይነት መግለጺ ምሃብካ ነመስግነካ። በዚ ኣጋጣሚ ተመስግኖም ኣካላት ዕድል ክንበካ። መጀመርታ ነቦይ ወላዲደይ ኣብርሃም ተስፋማርያም፣ ቀጺለ ነደይ ወላዲተይ ኣስቴር፣ ካብኡ ቀጺለ ንኣሕዋተይ ንኹሎም በዓል ማይናስ ገለ ከመስግኖም ደሊ ማለት እዩ። የቐንየልና ሙሴ፣ ኣብ ዝመጽእ ካብ ዝተፈልየ ብዓወት ክንራኸብ ሰብ ምሉእ ተስፋ ኢና። ንሎሚ ኣብዚ ክንፈለ ኢና። የቐንየልና። ዝኸበርኩም ተኸታተልትና፣ ሕጂ እውን ተቐዳዳሚት ጋንታ ሰራይር ሳዋ ዕድል ተስፋ ገርግሽ እያ ምሳና ዘላ። ኣብ ዝሓለፈ ናይ መድረኽ ተዓዋቲት ምንባራ እውን ከም ትዝክርዎ ተዓዊታ ነይራ፣ ኣቕሪብናልኩም ነይርና ኢና። ሎሚ እውን ራብዐይቲ ኮይና፣ ብውህሉል ነጥቢ ድማ ቀዳመይቲ ተዓዋቲት ዋንጫ ሰማእታት 2025 ብምዃን ኣብ ፖድየም ደይባ ኣላ። እቲ ውድድር ከመይ ከም ዝነበረን ዘለዋ ሓጎስን ክትገልጸልና እያ። ከመይ ነይሩ እስከ? መጀመርታ የቐንየለይ። ብድሕሪኡ፣ ብሰላም ኣጀሚሩ ብሰላም ዝወደአና ልዑል እግዚኣብሄር ምስ ወላዲቱ ማርያም ክብሪ ምስጋናን ይኹኖም። ጸወታ ብጽቡቕ ነይሩ፣ ስካቶ ነይርዎ ብዙሕ ነገር። ብጣዕሚ ምሻለካ ሓያል ነይሩ ሎማዓንቲ ጸወታ። ስካቶስ ብዙሕ ነይሩ። ግን ነጥበይሲ ክኸስር የብለይን ኢለ ብጣዕሚ ጽዒረላ ማለት እዩ ነዛ መዓልቲ እዚኣ። ኣምላኽ መስገን ከኣ ብጽቡቕ ወዲኤዮ ማለት እዩ ጸወታ። ሓጎሰይ ብጣዕሚ፣ ብጣዕሚ ደስ ይብለኒ ማለት እዩ። ብናይዚ ብምዕዋተይ ብጣዕሚ ሓጎሰይ ዝቆጻጸሮ ኣይክእልን ማለት እዩ። ብጣዕሚ ተሓጒሰ ኣለኹ። ጽቡቕ ዕድል። ኣብ ዝሓለፈ ቀዳመይቲ ኮይንኪ ናይ መድረኽ ተዓዊትኪ ነይርኪ ኢኺ፣ ሎሚ እውን ራብዐይቲ ኮይንኪ ኢኺ ከም ንገልጾ ዘለና ተዓዊትኪ። ብሓፈሻ ነዛ ዋንጫ ክትጥቕልልያ ምዃንኪ እውን ኣዕሊልክና ነይርኪ ብርእሰ ተኣማንነት እሞ 100 ካብ 100 ኣተግቢርክዮ ኣለኺ። ከመይ ነበረ እቲ ርእሰ ምትእምማን? እወ፣ ንቅድሚኡ ዝነበረ ነጊረካ ነይረ እየ። ነዛ ጸወታ እዚኣ ናይ መወዳእታ ኸኣ ነጥበይሲ ብጽቡቕ ሒዘ፣ ብጽቡቕ ናብ ቀዳመይቲ ከስግራ ብጣዕሚ ክስታይ ገይረ ማለት እዩ። ብቀዳመይቲ ክውዳእ ተደራቢትሲ ነይራትኒ 17 ካልኢት ነጥቢ ማለት እዩ። ጽዒረላ ኸኣ ኣምላኽ መስገን ከኣ ኣይሰኣንክዎን። ጽቡቕ ከኣ ከይደ ማለት እዩ። ሕራይ ዕድል እስከ፣ እዚ ናይ ጀጋኑና መዘከርታ እዩ። ንዓና ክብሉ በጃ ዝሓለፉ፣ ከምዚ ኢልና ረጊጽና ደልዲልና ክንከይድ፣ ኣብ ህንጸት ሃገር ክንዋፈር፣ ከምኡ እውን፣ ሕድሪ ሰማእታትና ነተግብረሉን ቃልና ነሐድሰሉን ግዜ እዩ ሎሚ። ንዝኽሮም ከኣ እዚ ውድድር ተኻይዱ፣ ዋንጫ እውን መዘከርታ ኣብ ከብሕኺ ክትሰቕልያ ኢኺ። ቀጻሊ ንዓኣ እንዳረኣኺ እውን ጀጋኑና ክትዝክሪ ኢኺ። ቃልና ነሐድሰሉ እዩ እሞ፣ እንታይ ሓላፍነት ከተሸክመኪ እያ? እወ፣ ዓቢ እዩ፣ ዓቢ ሽልማት እዩ። ነተን ትሕተይ ዘለዋ ይኹን ካልእ ይኹን ዓቢ ክስታይ ማለት እዩ። ብዝመጽእ ዘሎ ኸኣ ጽቡቕ፣ ጽቡቕ ክስታይ ክትኮነና እያ ማለት እዩ። ንዓይ ዓቢ ዝኽሪ እዩ ንዓይ ማለት እዩ። እዚኣ ናይ ዋንጫ ኣብ ዝመጽእ ኸኣ ብጽቡቕ፣ ወላ ኣብ ዝመጽእ ዓመት ከኣ ብጽቡቕ ክዳለወላ ኸኣ ክስታይ ይላቦ ማለት እዩ። ኣብ መወዳእታ ዕድል በዚ ኣመዝጊብክዮ ዘለኺ ምስጋና ንበኪ። መጀመርታ፣ ንስድራ ቤተይ፣ ንጋንታይ፣ ንደገፍተይ፣ ጋንታናትና ይኹኑ ካልእ፣ ብጣዕሚ እየ ከመስግነኩም ደሊ። ጸሓይ ከይበሉ፣ ካልእ ከይበሉ፣ ኣጆኺ፣ ኣጆኺ ገለ እናበሉ ስለ ዝድግፉኒ ማለት እዩ። ንኹሎም ደገፍተይ፣ ስድራ ቤተይ፣ ኩሉ በቃ፣ ብጣዕሚ ከመስግኖም ይደሊ፣ ንዓኻ ኸኣ ማለት እዩ። የቐንየልና ዕድል ተስፋ ገርግሽ፣ ንስኺ እውን ተካእቲ ተቐዳደምቲ ኢኽን፣ ገና ካባኽን ብዙሕ ትጽቢት ዘለዎ ሃገርና ኤርትራ ኣብ ዝለዓለ ደረጃ በጺሕክን ክንርእየክን ሰብ ምሉእ ተስፋ ኢና። ስለ ዝሃብክና ዕድል ኣዚና ነመስግን። ብስም ኩሎም ተኸታተልትና ኣብ ዝቕጽል ብኻልእ መደብ ብዓወት ክንራኸብ ኢና። ዝኸበርኩም ተኸታተልትና፣ ናይ መወዳእታ ክሊ ዕድመ 17ን ልዕሊኡን ዓበይቲ ማውንቴን ባይክ እውን ውድድሮም ዛዚሞም ተሸሊሞም ኣለዉ። ኣብ ዝሓለፈ መድረኽ ቀዳማይ ኮይኑ ዝተዓወተ፣ ሎሚ እውን ሳልሳይ ኮይኑ ናይ መድረኽ ነጥቢ ዘመዝገበ፣ ብውህሉል ነጥቢ ድማ ተዓዋቲ ናይ ዋንጫ ሰማእታት 2025 ዝኾነ ኤቨን ጎይትኦም ኢና ሒዝናልኩም ዘለና። ምሳና ከመይ ከም ዝነበረ እስከ ናይ ሎም መዓልቲ ክንጅምር ኤቨን። ጸወታ ቁሩብ ንፋስ ነይርዎ። ብክልቲኡ ወገን እኳ ብሓደ ኮይኑ ብክልቲኡ ወገን ንፋስ ነይርዎ። ግን ንሓን እዩ መቸም ብዝኾነ። ኣብዚ ናትኩም ውድድር ዘካየድኩሞ ጋንታ ትጽቢት ኣይተሳተፈትን፣ ብናይ ዲስፕሊን ምኽንያት ብጋንትኦም ዝተዋህበ መቕጻዕቲ። እሳ ምህላዋን ዘይምህላዋን ዘለዎ ፍልልይ እስከ፣ ኣባኹም ክንደይ ጸቕጢ ገብሩ? ቀጻሊ ይዕወቱ እዮም ነይሮም። ኣብ ዝሓለፈ እኳ ንዕኦም ረቲዕኻ ኢኻ ተዓዊትካ። ምኽንያት ክኸውን ኣይክእልን እዩ። ኣብዚ እዋን እዚ ብቕዓትካን ብቕዓቶምን ምህላዎም ዘይምህላዎም እስከ ፈላሊኻ ርእየና። ሕጂ ጋንታ ትጽቢት ክስታይ ኣለዎም፣ ውህደት ኣለዎም። ወላ እቲ ብዝሒ ከማን ተኣሽሙ ጠቕሞም እዩ፣ ኩሉ ነገር ተመክሮን ገለን ኣለዎም። ሎማዓንቲ ብተኣሽሙ ዘይነበረ ቁሩብ ወላ ከን እቲ ጸወታ እውን ሎማዓንቲ ሰም ዘይብሉ ቁሩብ ተኣሽሙ ገይርና ውዒሉ። እምበር ጽቡቕ። ጋንታ ጎዳይፍ ብጋንታ ተዓዊታ፣ ንስኹም ኣብ ዓበይቲ ጋንታ 40 ኣስመራ ተዓዊትኩም ብጋንታ፣ እዋ። ብውልቂ ከኣ ንስኻ ተዓዊትካ ኣለኻ። ስለዚ ጋንታ ትጽቢት ቀንዲ መወዳድርትና ኮይና ምውዓለት ዶ ንምባል ኢና ዝሕቶ ኣምጺእናያ። ኣባኹም ዘሎ ምውህሃድን ኣምጺእኩሞ ዘለኹም ብቕዓትን እንታይ ይመስል? ጽቡቕ፣ ጽቡቕ ብቕዓት ውህደት ኣለና። ወላ ንሕና ተኣሽሙ ኩሎም ኣሰልጠንትና ማኪና ገይሮም ኩሉ ነገር ከስርሑና ገለ ደኺምና ከይበሉ ኩሉ ወላ እታ ጋንታ 4 ኣስመራ ድማ እቲ ራሲን ትገብሮ ኩሉ ነገር ፔላ ጽቡቕ ውዒሉ ተኣሽሙ። እሞ ኤቨን ንስኻ ሕጂ ተዓዋቲ ዋንጫ ሰማእታት ኮይንካ ኣለኻ፣ እሞ ከዓ ክሊ ዕድመ 17 ልዕሊኡን እያ እዛ ምድብኩም። ኣብ ናይ ዩዝ ዕድመ ሓልፈካ ኣሎ፣ ናይ ዳኮርሶ ንመጻኢ እንታይ መደብ ኣለካ ኣብ ናይ ዳኮርሶ? ምኽንያቱ ዕድመ ኣብ ማውንቴን ከይውደአካ እንታይ ሓሳብ ኣሎ? ሕጂ ናብ ምስጋር ከምኡ ይብል ኣለኹ ኣነ። ሕጂ ዋላ ሳይክል ኣምፂኻ ብጋንታ ተስጊሮም ንሕጂ ናብኡ ኣብኡ ቀልጢፈ ክሰግር ደሊ ኣለኹ። ኣብኡ ብቕዓት እናመሓየሽካ እናስታይ እናገበርካ እናዓበኻ ትኸደሉ ብቕዓት ክፈጥር ደሊ ኣለኹ። ናይ ብሓቂ ኤቨን፣ ምኽንያቱ ንስኹም ተካእቲ ተቐዳደምቲ ማውንቴን ባይክ ኢኹም። እቲ ዕድመ ድማ ገና ኣብ 17 እንተ ደኣ ረጊጽኩም ጁኒየር ኢኹም ክትሰግሩ ዘለኩም ኣብ ዳኮርሶ። እሞ ነዚ ብቕዓትኩምን ቁመናኹምን ሒዝኩሞ ዘለኹም መታን ከይንኸስር፣ ከም ዝገልጾ ዘለኻ ኣብታ ናይ ኮርሶ ሰጊርካ ሽምካን ሽም ሃገርካን ተጸውዐሉ ንጽበ ኢና። በርትዕ ቀጽል። በዚ ኣጋጣሚ ናይ ዮሃና ዕድል ክንበካ። ዮሃና ክብል ንስድራይ ቀዳምነት ንፈጣሪ ኣብዚ ብሰላም ጀሚሩ ብሰላም ደወዳእና። ካልኣይ ከዓ ስድራይ ኩሉ እዞም ኣሰልጠንተይ ካብ ደገፍተይ ኣትሒዝካ ገለ ኣብዚ ኣለውኻ ጀዋ ክብሉና ድውዕሉ ህንፃ ድማ ንሶም ከዓ ከመስግን ደሊ። የቐንየለይ። የቐንየልና ኤቨን፣ ተቐዳዳማይ ጋንታ 40 ኣስመራ፣ ብውልቅን ብጋንታን ተዓዊትኩም ኣለኹም ነዛ ናይ ዝኽሪ ዋንጫ ሰማእታት 2025። ስለቲ ኩሉ ዝሃብካና ብሽም ኩሎም ተኸታተልቲ ነመስግን። ኣብ ቀጻሊ ካብዚ ንላዕሊ ብዓወት ክንራኸብ ኢና። የቐንየልና። ዝኸበርኩም ተኸታተልትና፣ ኣሰልጣኒ ጋንታ ሳሊና ኣማኑኤል ምሳና ኣሎ። ከመይ ከም ዝነበረ ሎሚ ረኺብዎ ዘሎ ዓወት መግለጺ ክበና እዩ። ፈለማ እንቋዕ ሓጎሰካ። ኤማ፣ ከመይ ነይሩ ኣብ ጋንታኹም ብውልቂ ይኹን ብጋንታ ዝወሰድኩሞ? ኣበይ ኣበይ ኢኹም ተዓዊትኩም? ንሰማዕቲ መግለጺ ሃበና። ሕራይ፣ ቴንክ ዩ ሳንድች ሓወይ፣ ነዚ ዕድል እዚ ምሃብካ። ቀጺለ እቲ ከም ዝበልካዮ ብሰላም ምውዳእና እቲ ዝዓበየ ማለት እዩ። ካልእ እቲ ዘሎ ዓቢ ዓወታት ናይተን ጋንታ ኣብ C ቅዱስ ኣተሽም ብ30 ነጥቢ ቀዳማይ ኮይኑ፣ ኣብ B ሙሴ ብርሃም ብ20 ነጥቢ ቀዳማይ፣ ኣብ ደቂ ኣንስትዮ ራዋ ብርሃነ ሳልሰይቲ ብ21 ነጥቢ፣ ኣብ ናይ ንኣሽቱ ኸኣ ቀዳመይቲ ብ21 ነጥቢ ማለት እዩ። ብጋንታ ኸኣ ብ52 ነጥቢ ኣብ ደቂ ኣንስትዮ ብጋንታ ዕውትቲ ኮይና ኣለና ማለት እዩ። ጽቡቕ፣ እቲ ወጢንካዮ ዝነበርካ ኣብ ዋንጫ ሰማእታት ንክትወስዶ ኢልካ ኣብ ዝሓለፈ ዕላል ኣካይድና ነይርና እሞ ክንደይ ሚእታዊት ሃሪምካዮ? እቲ ዝበዝሐ ሃሪምና ኢና ንብል፣ እቲ ዳርጋ 95 ሚእታዊት ሃሪምና ንብል። ቁሩብ ናይ ራህዋ ናይ ቀዳመይቲ እዩ ትጽቢትና ነይሩ፣ ግን ናይ ሰመረን ማለት እዩ እግራ ተታሒዛ ስለ ዝነበረት ብሓይሊ ኢና ኣቲናዮ። እዚ ደሓን እዩ፣ እቲ ጸወታ ግን ብሰላም ተወዲኡ እቲ ዝዓበየ ማለት እዩ። ጽቡቕ እሞ ኤማ፣ በዚ ኣመዝጊብኩሞ ዘለኹም ዋንጫ ሰማእታት ኣብ ክሊ ዕድመ 14 ከምኡውን ክሊ ዕድመ 15፣ 16 ነናይ ውልቂ ቀዳማይ ቀዳማይ፣ ከምኡውን ኣብ ንኣሽቱ ደቂ ኣንስትዮ ብራህዋ ቀዳመይቲ፣ ኣብ ናይ ዓበይቲ እውን ብራህዋ ሳልሰይቲ ኢኹም ረኺብኩም። ስለዚ እዚ ረኺብካዮ ዘለኻ ዓወት እንቋዕ ሓጎሰካ። በዚ ዓወት እዚ እውን ካልእ ከተመሓላልፎ ትኽእል መልእኽቲ ተዳልዩ ዕድል ክንበካ። መጀመርያ እዚ ኣምፂናዮ ዘለና ዓወት ናይ ደቂ ኣንስትዮ ንተቐዳዳሚት ቤትኤል ፍጹም ብርሃን ከነወፍዮ ንደሊ። ብጋንታ እውን ከምኡ ኢልና ኢና ኣቲና። ቤትኤል ፍጹም ብርሃን ካብዚ ጋንታ ዝወፀት ኮይና ብሓደጋ መኪና ከዓ ካብዚ ዓለም ዝተፈለየትና እዩ ማለት እዩ። ካልእ ንኩሎም ንስድራይ፣ ንኩሎም ተፃወቲ ጋንታ ሳሊናን ኮሚተ ጋንታ ሳሊናን እንቋዕ ሓጎሰና። ብዓብዩ ድማ ኣብዚ ሕጂ እዋን ብመርዓ ተፈሊና ዘሎ ተሓጋጋዚ ሰልጣኒ መምህር ማሶላ ኣስመሮም ከዓ ርሑስ ጋማ እንቋዕ ኣብዚ ኣብቅዓና ክብሎም ይደሊ ማለት እዩ። ንሕና እውን ከም ኣባልናን ከም ተፃዋቲት ናትና ነበርን ከምኡ እውን ከም ጓል ኣሃዱና ስውእቲ ብፀይቲ ቤትኤል ፍጹም ብርሃን እዚ ወፈያ ጌርኩሞ ዘለኹም ኣዚና ነመስግን። ቤትኤል ፍጹም ብርሃን ምስ ደሴት ኪዳነ ክልቲአን ዝተፈለያና እየን። ስለዚ እዚ ምኽንያት ዋንጫ ሰማእታት ዝካየድ ዘሎ ውድድር እውን ንዝኽሪ ንኩሎም ሰማእታትና እዩ እሞ በዚ ወሲንኩሞ ዘለኹም ውሳነ እውን ንሕና ኣዚና ነመስግን። የቐንየልና። ኣብ ዝመጽእ ብኻልእ ዓወት ከም ንራኸብ በዓል ምሉእ ተስፋ እየ። ስለቲ ግዜኻ ብሽም ኩሎም ተኸታተልቲ የመስግነካ። ዝኸበርኩም ተኸታተልትና፣ ጋንታ ትጽቢት ኣብዚ ናይ ሎም መዓልቲ መዛዘሚ ዋንጫ ሰማእታት ዝተኻየደ ውድድር እታ ብዓብላሊ እትዕወት ዝነበረት ኣብ ዝተፈላለየ ውድድር እያ። ኣብዚ ዝተኻየደ መዛዘሚ ግን ብጋንትኦም ዝተዋሃቦም መቕጻዕቲ ክሳተፉ ይከኣሉን ካብ መስርዕ ክወጹ ተገዲዶም። ምኽንያት መውጽኢኦም ካብቲ ውድድር ድማ ምስ ኣሰልጣኒ ሓበን እዮብ ናይታ ጋንታ እንታይ ምዃኑ ተወኪስናዮ ኣለና። እስከ ፈለማ ዕድሜና ኣኽቢርካ ምጻኻ ኣሰልጣኒ ጋንታ ትጽቢት ሓበን እዮብ መብርሂ ክትበና ንደገፍትኹን ዋላ ንተጻወትቲ ምኽንያት መውጽኢኦም ጋንታኹም ብኣኹም ከም ተቐጻዕቲ ሓበሬታ መጺእና ዘሎ እንታይ እቲ ጸገም እስከ ኣብርሀልና። ኣራይ፣ ቴንክ ዩ፣ የቐንየልና ሳንዲያጎ። እዚ ናይ ጋንታና መቕፃዕቲ ማለት እዩ፣ ስነ ምግባር ኣሎ ማለት እዩ። ኩሉ ግዜ ፌደሬሽን ዞባ ማእከል እዩ ዝቐፅዕ ከም ልሙድ ማለት እዩ። ናይ ጋንታ ውሕድ ግዜ ይረአ እዩ ማለት እዩ። ኣብ ነዊሕ ግዜ ቅድሚ 2 ዓመት ከባቢ ኸውን ናይ ኣኽርያ ተቐፂዖም ነይሮም በሰልጣኒ እዮም ማለት እዩ። ሕጂ ናይ ኣሰልጣኒ ደይ ምስማዕ ነገር ማለት እዩ፣ ወይ ሰብ ምእታው ኣብ መንጎ ማለት እዩ። ተቐዳደምቲ ቀዳምነት ገብርዎ ኣለዎ ዓወት ጥራይ ዘይኮነ ዲስፕሊን ማለት እዩ። ቀዳማይ ነገር ስነ ምግባር ዝበሃል ኣሎ። ዲስፕሊን ናይ ስፖርት ክብለካ ከሎ እቲ ዓወት ጥራይ ዘይኮነ እቲ ኣሰልጣኒኻ ዝብለካ ማለት እዩ፣ ቦታን ኩሉ ነገር ማለት እዩ። ብዙሕ ካብ ዘረባ ሰብ ደይ ምስማዕ፣ ስድራ ብዓብዩ ነቦኻ ወይ ንሓውኻ ሰምዕ ተደሊኻ ኣሰልጣኒ ኮንካ እንዳኣለኻዮ ብደገ ኮይኑ ድሕር ንእለ ኣሎ እቲ ተፃዋታይ ትቆፅዖ ጥራይ እሞ ከዓ ተደጋጋሚ እንተዛሪብካ ደይዕረ እንተ ደኣ ሃልዩ ማለት እዩ። ኣብ ኩሎም ዋላ ባእሲ ከዓ ውሽጣዊ ባእሲ ምስ ተቐዳደምቲ ምባእስ ዋላ ፌደሬሽን ደይርእይዎ ውሽጣዊ ባእሲ ኣሎ ኣሰልጣኒ ዝፈልጦ ማለት እዩ። ሕጂ ተደጋጋሚ ኣብኡ ስለ ዝረኣኽዎ እዩ። ሕጂ ኣነ ማለት፣ ኣነ ዓወት ጥራይ ኣይኮንኩን ዘሊ ናይ ናፅነት ዋላ ብኣርባዕተ ዲቪዥን ዕዉታት ንንብር፣ ፅምብል ኣይገበርናን ከምቲ ናይ ቅድሚ ሕጂ ማለት እዩ። ማለት ደይተሓጎስኩሉ ነገር ነይሩ ማለት እዩ። ሕጂ እቲ እሱ ክእረም እንተደይክኢሉ ከዓ ዋጋ እዩ ዘኽፍለካ ንኩሉ ግዜ ማለት እዩ። ጋንታና ከም ትፈልጦ፣ ብናፅነት ትፃወተላ ጋንታ እዩ። ሕጂ ዋላ 1000 ግዜ ብናፅነት ኪድ እምበር እቲ ናፅነትካ ተዳ ደይትጥቀመሉ ሃሊኻ ኮንካ ብናይ ዲስፕሊን ናይ ኣሰልጣኒ ደይትኸይድ ተዳ ሃሊኻ እሞ ከዓ ተደጋጋሚ ኮነካ ተልዩ ተሸፊኑ ስለ ዝኸይድ እቲ ብደገ ዝርእዮ ኣይርእዮን እዩ። እቲ ብቕዓት ጥራይ ዝርኢ ዝኾነ ሰብ ክዛረብ ይኽእል እዩ። ዋላ ፌደሬሽን ይቐፅዕ እዩ ብደገ ዝርእዮ ማለት እዩ። ኣሰልጣኒኻ ከምኡ ማለት መሰል ከም ዘለዎ ዝኾነ ኣሰልጣኒ ክመሃር ኣለዉ። ኣሰልጠኒ እንተፀገመና ሽግራት ኣሎ ማለት እዩ። ስድራታት ይኣትዉ ከዓ ኣብ መንጎ ዝኾነት ጋንታ ማለት እዩ። ዝያዳ ኣነ ከዓ ከፍቅደሉ ኣይከኣልኩን ነዊሕኒ ከዓ ማለት ነይርዎ ኣብ ውሽጢ ኣብ ውሽጢ ስለ ዝነበረ ተደጋጋሚ ከጋጥም ምስ ረኣኽዎ ከዓ ከቐፅሎሲ ፈቓደኛ ኣይኮንኩን። ክልተ ሰለስተ ፀወታ ከዕርይዎ ተፀብየ፣ ኣየዕርይዎን። ተደጋጋሚ ወድቁ ነይሮም። ጋንታና ኣብ ምውዳቕ ደሓን እዮም ነይሮም። ብሰንኪ ቦታ ወይ ገለ ሸለልትነት ወዲቖምሲ ሰባት የውድቑ ነይሮም ተደጋጋሚ ማለት እዩ። ሕጂ እዚታት ኣነ ኣይደልዮን እየ። ዋላ፣ ኮፓ ሒዞምልካ ናይ ድመፁ ትርጉም የብሉን ማለት እቲ ክሰምዑኻ ከለዉ ክትናበብ ክትክእል ኣለካ። እሱ ተደይተዓሪ ከዓ ክንዕረይ ንኽእል ኢና ማለት እዩ። ንኩሉ ግዜ መምሃሪ ኮኖም፣ እቲ ዘይደልየ ከዓ ክኸይድ ስለ ዝኽእል ሕጂ ዋላ ሓንቲ እዚኣ ናይ መወዳእታ፣ ናይ ሰማእታት እዩ ነይሩ ክፃወትዎ ግቦም ነይሩ። ግን ነቲ ናይ ሰማእታት ዋላ ብፍቕሪ ክኸውን ኣለዎ። ሕጉስ መንፈስ ኮንካ ክትፃወት ኣለካ። ተሓቢእኻ ዘይኮንካ ክቡር በዓል እዩ ክፃወትዎ ይግባእ ይብለካ ክኸውን ሰብ እዩ። ኣነ ከዓ በንፃሩ ይርእዮ። ክቡር በዓል ክሳብ ዝኾነ ክቡር ኣተሓሳስባ ክህልወካ ኣለዎ። ክቡር ስነ ምግባር ጌርካ ክትኣቱ ክትክእሎ ኣለካ ነቲ ውድድር ማለት ንምንታይ ይስማዓኒ ንዓይ ከዓ ይስምዖም እዩ። ካብ መስርዕ ሓደ ተፃዋታይ ክሰጎ ከለኻ ከቢድ እዩ። ኣነ ተፃዋታይ ስለ ነበርኩ ክኸብዶን ክኽእል ኣለዎ። ክርድኦን ካብ ዓብዪ ደይተረድኦ ክዕርየ ደይተረድኦኻ ክወፅእ ካብታ ጋንታ ማለት እዩ። ብውዕል ብወረቐት ዝሕዘሉ ምኽንያት የለን። እቲ ጣልቃ ዝኣቱ ስድራ ቤታት ኣለዉ። ደቆም ሒዞም እንተወፁ ዝሓሸ እዩ ወይ ናይ ውልቂ ሰብ ማለት እዩ። ኣነ ዘዕርዮ ተፃዋታይ እምበር እሱ ዘዕርየኒ ተፃዋታይ የለን። ረሃፀይን ግዜ ናፍሲሰ ክሳብ ዝኣልዮ ዝሃለውኩ ከዓ ዝኾነ ማንም ሰብ ንዓይ፣ ኮንትሮል ዝገብረኒ ሰብ የለን። በቲ ኣነ ዝብሎ ሕጋዊ ክኸዱ ኣለዎም። እሱ ክሳብ ዘየማልኦ ከዓ ናብ ደስ ዝበሎ ጋንታ ክኸይድ ክኽእል እዩ ማለት እዩ። ሕጂ ኣሕናሲ ዕላማ ንኣልዮም ዘለና ዲስፕሊን ገይሮም ንኽዓብዩ እምበር፣ ናይቲ ሓደ ነቲ ሓደ እንዳሻረኻ ኣይኮነን። ምኽንያቱ ነንሕድሕድካ ደቂ ጋንታ ትጓየ ተሊኻ፣ ንዑይ ትስማዓዮ ዝብሉኻ እንተኾይኖም ተደጋጋሚ እሞ ከዓ፣ ብሉፅ ተፃዋታይ ዝነበርካ ቀዳይ ካልኣይ ሳልሳይ ድሽሎም ዝነበሩ ተቐዳደምቲ እዮም እኮ ኣብዚ ግዜ እዚ ናበይ ከይዶም ነንሕድሕዶም ጓዩ። ሕጂ ነዚ ድሕን ደይዕርዮ እሞ፣ ኣነ ከዓ ግድን እዩ ክኣልዮም ማለት እዩ ካብቲ ውድድር ዋላ ንብምልኦም እውን ካብቲ ጋንታ ክኣልዮም ይኽእል እየ ማለት እዩ። እንተኾነ ተፃዋታይ ግን እቲ ጋንታ ርሑው እዩ ክኣቱን ክወፅን ርሑው ስለ ዝኾነ እቶም ዘየድልዩኒ ዝደልዩኒ ጥራይ እዮም ዝመፁ ነይሮም ቅድሚ ሕጂ ዘድልዩኒ ክሕዝ እየ ካብ ሕጂ ማለት እዩ። ቴንክ ዩ ዘነጋር። ፅቡቕ ሓበን የቐንየልና ንሰማዕቲ ከምዚ ዓይነት ሓበሬታ ምሃብካ። ምኽንያቱ ኩሉ ግዜ ዲስፕሊን ልዕሊ ኩሉ መቆፃፀሪ ዲስፕሊን ከዓ ስለ ዝኾነ ዲስፕሊን ዘይብሉ ከዓ ከም ዝበልካዮ ክእረም ጥራይ ዘለዎ። እዞም ቆልዑት እዚኦም እውን ንኣሽቱ ተካእቲ ተቐዳደምቲ ማውንቴን ባይክ እዮም። ካብዚ እግሪ ተኽሎም ከዓ ተመልሚሎም ብዲስፕሊን እንተደኣ ዓብዮም ካልእ ፀገም ክመፅእ ይኽእል እዩ። ከም ዝገለፅካዮ ምትእትታው ካብ ኣሰልጣኒ ወፃኢ ዝኾነ ይኹን ደጋፊ ክኸውን ይኽእል ካልእ ክኸውን ይኽእል ክህሉ የብሉን። ምኽንያቱ እስኻ ወጢንካዮ ዝመፃእካ ናይ ትሬን ፕላን ይኹን ናይ ፀወታ ፕላን እስኻ ንሶም፣ ተፃወትትኻን ጥራሕ ስለ ዝፈልጥዎ ኣባኹም እዩ ተሓፂሩ ክተርፍ ዝግብኦ። እዚ ከዓ ይህን ምሂን ኢልኩም ክትፈትሕዎ ትኽእሉ ባዕልኹም ክትመሃርሉ ትኽእሉ ኢኹም። ብዝኾነ ደጋፊ ይኹን ተፃዋታይ እውን፣ ካብዚ ትብሎ ዘለኻ ክመሃር ተስፋ ንገብር። ምኽንያቱ እዞም ተቐዳደምትና እውን ተካእቲ ተቐዳደምቲ እዮም ከም ዝበልካዮም ጋንታ ትፅቢት ንፉዓትን ብቑዓትን እዮም። ስለዚ ኣብ ዝመጽእ ውድድር ተኣሪሞም ክኣትዉ፣ ንመወዳድርቶም ከኣ ከም ነብሶምን ልዕሊ ነብሶምን ሪኦም ኣብ ግዜ ውድድር ክጸርፍዎም ከውድቕዎም ክኽእሉ የብሎምን። ዝኾነ ይኹን ናይ ውልቂ ይኹን ናይ ካልእ ኣንጻር ጋንታ ከም ብጻዩን ከም ሓውን ከም ወዲ ሃገሩን ርእዩ ኣብቲ መወዳደሪ ቦታ ልክዕ ከም ነብሱ ክከላኸለሉ ደኣ እዩ ዘለዎ እምበር፣ ከም ዝበልካዮ መውደቕትን መስበርትን ክህሉ የብሉን። እዚ ወሲድኩሞ ዘለኹም ኣራሚ ክኸውን ከኣ ተስፋ ንገብር። የቐንየልና ስለቲ ኩሉ ዝሃብካና ሓበሬታ።